መንግስቲ ንግዳውያን ናይ ስራሕ ትካላትን ንምሕጋዝ ውጥን ከም ዘለዎ ሓቢሩ ብሰንኪ ተፈጢሩ ዘሎ ተላብዓ ሕማም ሽወደን ንሕጂ ደባታ ከም ዘይተዓፅ መንግስቲ ኣውጅ እዩ ሰላም ንዓኹም ይኹን ክቡራት ተኸታተልቲ መደባል ኮምፒስ ትግርኛ ከመይ ቀኒኹም ኣርእስታት ክሰዑ መፀኒሕኩም ንሎሚ ሶኒ ዕለት 16 መጋቢት 2020 ዘዳለናዮ ዜና ናብኸም ከብሎ የ ምሳኹም ዘለኹ ንያት ሚካኤል የ ናብ ዝርዝራቱ መንግስቲ ሽወደን ንግዳውያንን ወሃብቲ ስራሕ ብሰንኪ ተፈጢሩ ዘሎ ተላብዓ ሕማም ኮሮኖ ዘስዓቦ ኩሉ ጠቀስ ምዝሕታላት ንግዳውያን ትካላት ወሃብቲ ስራሕን ንምሕጋዝ ንምትብባዕን ልዕሊ ኩሉ ከዓ እዚ ዘሎ ፅንኩር ኩነታት ስጋብ ዝሓልፍ ዓበይቲ ማሕበራዊ ቁጠባዊ ሓስያታት ንምውጋድ ዝውዕል ናይ ሓገዝ መደብ ንትካላት ከም ዘሎ ምክትል ሚኒስተር ፋይናንስ ሽወደን ፐርሉንድ ትማሊ ንቴሌቭዥን ሽወደን ኣብ ዝሃቦ መብርሂ ኣፍሊጡ ንሱ ኣብ መብርሂኡ መንግስቲ ሓደ ኣብ መደባቱ ኣብዚ ዓመት እዚ ትካላት ክኸፍልኦ ዝግባእ ዓመታዊ ግብሪ ንመንግስቲ ተወንዚፉ ክፀንሕን ዝተፈላለዩ ቀለልቲ ናይ ለቓሕ መደባትን ካልኦት መንግስታዊ ደገፋት ንምትእትታው ዘጠቓለለ ምዃኑ ኣብርሂዩ ኣብ ጉዳያት ስራሕ ብዝምልከት ትካላት ኣብ ክንዲ ምፍናው ሰራሕተኛታት ሰዓታት ሰራሕተኛ ብምጉዳል ሰራሕተኛታትን ክሕዛ ዝተረፈ ከዓ መንግስቲ ሓገዝ ክገብር ተመራፂ እዩ ክብል ምኽሪ ሂቡ ብሰንኪ ኣብ መላእ ዓለም ዘሎ ፃዕሪ ምግታእ ተላብዓ ሕማም ኮሮና ቫይረስ ዋላ እኳ ዝተፈላለየ ሃገራት ደባተን ናይ ምዕፃው ስጉምቲ እንተወሰዱ ሃገረ ሽወደን ንሕጂ ደባታ ከም ዘይተዓፁ መራሒ መንግስቲ ስቴፋን ሎቨን ኣፍሊጡ ንሱ ኣብቲ ትማሊ ዝሃቦ ጋዜጣዊ ዋዕላ ዋላ እኳ ኣብ ፅንኩር ኩነታት እንተሎና ደባት ምዕፃው ተመራፂ ኮይኑ ከም ዘይተረኽበ መንግስቲ ገምጋም ከም ዝወሰደ ሓቢሩ መንግስቲ ኣብ ተጠንቀቕ ኮይኑ ዝስራሕ ኣካል ብምቋም ንምዕባለታት ብድሆ ኮሮና ቫይረስ ኣብ ውሽጢ ሽወደንን ወፃእን ብምክትታል በብግዜኡ ንዝውሰዱ ዝተፈላለዩ ስጉምትታት ይመዝን ከም ዘሎ ብምሕባር ኣድለይቲ ዝበሃሉ መደባትን ሓበሬታ የብፅሕ ከም ዘሎ ሓቢሩ ከም ዝዝከር ክልተ ጎረባብቲ ሃገራት ሽወደን ደባተን ክዓፅዋ ከም ዝወሰና ይዝከር ንብረትነቱ ናይ ሽወደን ዝኾነ መንገዲ ኣየር ስካንዲነቪያን ማለት ሳስ ብሰንኪ ተፈጢሩ ዘሎ ተላብዓ ሕማም ሃገራት ዝወሰኖኦ ገደብ መገሻታት ስዒቡ ብዝተፈጥረ ዛሕታለ ስራሕ ልዕሊ 10,000 ካብ ሰራሕተኛታቱ ከጉድል ከም ዝወሰነ ትማል መዓልቲ ኣብ ዝሃቦ ወግዓዊ መግለፂ ኣፍሊጡ እቲ መንገዲ ኣየር 900ዊት ካብ ሰራሕተኛታቱ ብግዜያውነት ብምጉዳል ነዝተፈጢሩ ዘሎ ቅልውላ ክሰጉሮ ይኽእል እየ ብዝብል እምነት ኣብቲ መደምደምታ ብምብፃሕ ነቲ ስጉምቲ ከም ዝወሰደ ኣመልኪትሎ ኣብ መብዛሕትዑ ኩርናዓት ዓለም ንምዕባለ ልበዳ ኮሮና ንምግታእ ዝተፈላለዩ ናይ ጉዕዞ መስመራትን ደባትን ሃገራትን ስለ ዝተዓፀወ እቲ ትካል ብዝለዓለ ደረጃ ዝሕተለ ስራሕ ከም ዘጋጠሞ ክፍለጥ ተኻኢሉ ኣሎ እዚ ከምዚ ኢሉ እንከሎ ኣብ ሽወደን ምስ ስራሓት ቱሪዝምን ሆቴልን እውን ተመሳሳሊ ዝሕታለ ስራሕ ስለ ዘጋጠመ ተመሳሳሊ ምጉዳል ሰራሕተኛታት ከጋጥም ከም ዝኽእል ትፅቢት ይግበር ኣብ መወዳእታ እዞም ስዕቡ ሓደሽቲ ውሳነታት ኣገዳሲ ምኽርን ክንህብ ሚኒስትሪ ጉዳያት ወፃኢ ናብ ኩሉ ሃገራት ዝግበር ዘይተደላይ መገሻታት ክቋረፅ ኣዚዙ መንግስቲ ጠለብ መረጋገፂ ሕክምና ለካርኤንቲግ ንግዜኡ ደው ክብል ኣዚዙ ህዝቢ ኣብ ምክልኻል ተላብዓ ሕማም ኮሮና ንሓድሕዱ ክተሓባበር ለቦዋ ቀሪቡ ኢድ ምሕፃብ ዝኾነ ምልክታት ሕማም ዘለዎ ሰብ ናብ ስራሕ ይኹን ትምህርቲ ካብ ምኻድ ክቁጠብ ዘይተደለዩን ህፁፃት ዘይኮኑ መገሻታት ምውጋድ ፅሬት ኤዳውና ብዘይ ምቁራፅ ብምሕላው ፀረ ቫይረስ ኣልኮል ንኢድና ክንጥቀም ኢልና ብምዝኽኻር ንሎሚ ዘዳለናዮ ናይ ዜና መሳነዱኡና እዞም ዝተኸታተልኩሞም እዮም ነይሮም ኣብ ዝመፅእ ረቡዕ ብካልእ ዜና ክሳብ ንራኸብ ሰሰናይ ንዓኹም ድሓንቀኒ እዩ